نقدس እግዚአብሔር አስሚሮም ዝሓለፉ ንሰባት ብትምርቶምን ብትሩፋቶምን አሞዳታ ቃብ ቃል ኪዳኖም ምስሎል እግዚአብሔር ዝተዓርኡ አሞንጎቶም ብግብሪ ጽድቂ ዝደኸምናን ናይ ምሕረት በዓልበይ ዝኾነ እግዚአብሔር ኮይኖም ንድሕነትና ኩሉ ግዜ እግዚአብሔር ዝልምኑ ቅዱስ እግዚአብሔር ድማ ከም ቃሉ ንጸሎቶምን ምህለሎኦምን ሰሚዑ ምላሽ ካብ ዝህቦም ቅዱሳን ሓደ እቲ ንኣምላኹ ዘጥመቐና ተባህለ ክብሩ ዝምስከረሉ ዮሐንስ መጥምቀ መለኮት እዩ እግዚአብሔር ንአገልግሎት ዝመረጾን ዝሓረዮን ዘይከም እቶም ካልኦት ህፃናት ገና ወድ 6 ወርሕ ኮይኑ ኣብ ማህፀን ኣዲኡ ከሎ ንእግዚአብሔር ወልድ ንኣምልኾ ስግደት ንቅድስት ድንግል ማርያም ድማ ናይ ጸጋ ስግደት ብሓጎስ ዝሰገደን ዘመስገነን ቅዱስን ዓብይን ኣቦ እዩ መጽሐፍ ቅዱስ ከም ዘምህረናን ከም ዝነግረናን ኣቦ ብክህነት ካብ ዘገልግሉ ካብ ክፍሊ ክህነት ኣብያ ኮይኑ ስሙ ድማ ዘካርያስ እዩ ኣዲኡ እውን ካብ ዘርኢ ኣሮን ዝኾነት ኤልሳቤጥ እያ ካህን ዘካርያስን ኤልሳቤጥን ኣብ ቅድመ ኣምላኽ ትሑታት ብግብሪ ጽድቂ ዝተሸለሙ ንሕጊ ኣምላኽ ብዘይ ጉድለት እናፈጸሙ ዝነበሩ ጻድቃን ነበሩ እንተኾነ ግን ከም ሃና ኣደ ነቢ ሳሙኤል ከም ሃና ኣድያ ንቅድስት ድንግል ማርያምን ከም ሳራ ሰበይታ አብርሃምን መኻን ነበረት ውላድ ብምስኣኖም እውን እንተኾነ ንቅዱስ እግዚአብሔር ከየማረሩ ሓንቲ መዓልቲ እውን ትኹን ከየጉረምረሙ ኩሉ ግዜ ብሓጎስን ብደስታን ንኣምላኽ የመስግኑ ነበሩ በቅድስናን በቅንዕናን ከዓ ብዘይ ውላድ ነዊሕ ዓመታት ጸንሑ ሳራ ልማዳ አንስቲ ዝገደፋ ብዕድመ ዝኣረገት ኮነት ካህን ዘካርያስ እውን ተኾነ ናይ እርጋን ግዜ ይርከቦ ክልቲኦም መዋዕሎም ዝሓለፈ ኣረጋውቲ ይኾኑ ምስ ናይ እዚ ግን ዘካርያስ ካህን ኮይኑ ካብ ምግልጋል ኤልሳቤጥ ድማ ዝግባእ መንፈሳዊ ስራሕ ካብ ምስራሕ ተቆጢቦም ይፈልጡን ኣብዚ እዋን እዚ እዩ ከዓ ካህን ዘካርያስ ናይ ኣገልግሎት ሰሙን ስለዝኣኸለ ከምቲ ኩሉ ግዜ ኣብ ቤተ መቅደስ ኣትዩ ንኣምላኽ ዘገልግል መስዋዕቲ ዕጣን ከዓ ዘቕርበሉ ዝነበረ በዚ ዕለት እዚ እውን ኣብ ቤተ መቅደስ ተረኺቡ ንእግዚአብሔር ከገልግል ዕጣን ከዓጥን ጀመረ ብወገን የማን ናይቲ ቆይሙሉ ዝነበረ ቤተ መቅደስ ከዓ እቲ ሓያል መጋቢ ሐዲስ ተሰመየ ቅዱስ ገብርኤል ሓደ ዓብይ ናይ ሓጎስ ብስራት ሒዙሉ መጸ በሎ ከዓ ዘካርያስ ጸሎትካ ተሰሚዕልካ እዩሞ ኣይትፍራሕ እወ እቲ ናይ ፍርሓት መንፈስ ዘርሕቕ ቅዱስ እግዚአብሔር መልአኽ ሰበይትኻ ኤልሳቤጥ ወድኽ ትወልደልካ እያ ስሙ እውን ዮሐንስ ኢልካ ትሰሚዕኻ ንሱ ሓጎስን ደስታን ክኾነልካ እዩ ብልደቱ ከዓ ብዙሓት ክሕጎሱ እዮም ምክንያቱ ከዓ ኣብ ቅድሚ እግዚአብሔር ዓብይ ክኸውን እዩ ወይንን ዘስክር መስተን ከቶ ኣይክሰትን እዩ ገና ኣብ ከርሰዲኡ ከሎ መንፈስ ቅዱስ ክመልኦ እዩ ንብዙሓት ካብ ህዝቢ እስራኤል ናብ እግዚአብሔር ኣምላኾም ክመልሶም እዩ ንሱን እግዚአብሔር ብቑዕ ህዝቢ ምእንቲ ከዳሉ ልበ ቦታት ናብ ውሉድ ንዘይ እዙዛት ድማ ናብ ጥበበ ጻድቃን ምእንቲ ክምልስ ናይ ኤልያስን መንፈስ ሓይልን ቀቅድሚ ጎይታ ክኸይድ እዩ ከመይ ባህ ዘብል ጥዑም ቃል እዩ ክቡራት ህዝበ ክርስቲያን እዚ ከይኮነ ከሎ ንልቢ ሰማዒኡ ዘረስርስ ቃል እዩ እንተኾነ ዘካርያስ እንታይ ኢሉ መለሰ ኣነ ሸምጊለ እየ ሰበይተይ ከዓ መዋዕላ ሓሊፉ እዩሞ ነዚ ነገር እዚ ብምንታይ ክፈልጦ እየ ከምቲ ሳራ ሰበይታ አብርሃም እግዚአብሔር ኣምላኽ ንዓመታ ክምለሰልካ እየ ሰበይትኻ ሳራ ክትጠንስ ወድኻ ክትወልድ እያ ኢሉ ንኣብርሃም ዝተዛረቦ ብልባ ኣነ ኣሪገ መዓልታተይ ተወዲኡ አብርሃሙን ኣሪጉ እዩ ኢላ ብልባ ዝሰሓቐት ንውዕለት ኣምላኽ ከዓ ዝዘንግዐት ዘካርያስ እውን እቲ ንማህፀን ዝኸፍት ዝዓጹን ውላድ ዝህብን ነቲ ዝሃበካ ውላድ እውን ዝወስድ ነቲ ሓያል መልአኹ ልኢኹ ናይ ብስራት ቃል ክሰምዕ ዝገበሮ ቅዱስ እግዚአብሔር ምዃኑ ዘንግዐ ብፍጹም ኣብ ስራሕ ኣምላኽ ከዓ ተጠራጠረ ልሳን ኣውፂኡ ከዓ ብምንታይ ክፈልጥ የበለ እንተኾነ እቲ ሓቀኛ ናይ ብስራት ቃል ሒዙሉ ዝመጸ ቅዱስ መልአኽ ኣነ ኣብ ቅድሚ ኣምላኽ ቆይመ ዘገልግል ገብርኤል እየ ናባኻ ዝተለኣኩ ድማ ነዚ ነገራት ክዛረበካን ከበስረካን እየ እንሆ ከዓ ነቲ ብግዝኡ ዝፍጸም ዘረባይ ስለዘይኣመንካ ክሳዕዚ ዝፍጸመሉ መዓልቲ ዓባስ ክትከውን ምዝራቡን ክትስእን ኢኻ በሎ ብድሕሪ እዚ ዘካርያስ ዝነበሮ ኣገልግሎት ፈጺሙ ናብ ቤቱ ተመልሰ እግዚአብሔር በቲ ቅዱስ መልአክ ገይሩ ከም ዝተዛረቦ ቃል ድማ ኤልሳቤጥ ኣብ እርጋና ጠነሰት ካብ ኣንስቲ ዝተወልዱ ዘበሉ ካብ ዮሐንስ መጥምቕ ዝዓቢ ሓደ እኳ ከም ዘይትንስእ ብሓቂ ይብለኩም ኣለኹ ተባሂሉ ብኣምላኹ ዝተመስከረሉ ዮሐንስ ተጠንሰ ጸኒሑ ተሓያል መልአኽ እግዚአብሔር ቅዱስ ገብርኤል ድሕሪ ጥንሰት ናይ ዮሐንስ ድሕሪ 6 ወርሒ ናብ ናዝሬት ናይ ኣውራጃ ገሊላ ናብ ቅድስት ድንግል ማርያም ከይዱ ከምቲ ኢሳይያስ ነቢ ዝተነበዮ ብድንግልና ጠኒሳ ብድንግልና ከም እትወልድ እቲ ካብኣ ዝውለድ ከዓ ቅዱስ ወዲ እግዚአብሔር ብፍሉይ ኣካሉ ካብኣ ከም ዝውለድ ኣበሰራ
معاس زطرح انه بتنسينا إلسابيت ون باه خبلان كتحقوسن سلازلوا انه إلسابيت زمدككوا عبرغانا وديت أنيسالا نتا مخان تبهال زي ساتشاي ورح أيو بموال سرح أملاخ እጹብ ድንቅ ምዃኑ ለኤልሳቤጥ ተስፋ ብዝቆረጸትሉ ግዜ መኻንነታ ወጊዱ ከም ትጸንስ ገበራ ንዓኽ ድማ ብድንግልና ንኽትጸንስን ብዘይ ዘርኢ ሰብኣይ ነታ ሓያል ኣምላኽ ንኽትጸንስ ዝሰኣኑ ነገር የለን ክብል ስለ ናይ ኤልሳቤጥ ነገር እውን ኣዘንተወላ ነዚ ዝሰምዐት ቅድስት ድንግል ማርያም እንሆ ቀልጢፋ ናብ ኤልሳቤጥ ከደት ኤልሳቤጥ ቃል ኣዳ ኣምላኽ ቅድስት ድንግል ማርያም ምስ ሰምዐት ልባ ብሓጎስ መልአ ዓው ብዝበለ ድምፂ ድማ እታ ንዓኣ ክትበጽሕ ኢላ ዝመጸት ቅድስት ድንግል ማርያም ኣዳ ኣምላኻ ኣደ ጎይታ ምዃና መስከረት እቲ ገና ኣብ ማህፀን ኣዲኡ 6 ወርሒ ዕድመ ኣውፂሩ ዝነበረ ዮሃንስ ድማ ኣብ ማህፀን ወላዲቱ ብሓጎስ ተሰራሰረ ኤልሳቤጥ እትወልደሉ ግዜ እዋን በጽሐ ወዲ ድማ ወለደት ከምቲ ከይተጸንሰኸሎ እቲ መልአኽ ዮሃንስ ኢሉ ዝሰመዮ ዮሃንስ ኢሎም ሰመይዎ ብልደቱ ብዙሓት ሰባት ተሓጎሱ ብዝያዳ ከዓ ናይ ንስሓ ጥምቀት እናጥመቐ መንገዲ ትልዑል ጎይታ ኣብ ዝጸርገሉ ዝነበረ ግዜ ብዙሓት ሰባት ብመንገዲ ወቢሎም ናብ ኣምላኽ ስለ ዝቐረቡ ኣዝዩ ባህበሎም ተሓጎሱ ከዓ ን9 ወርሕን 5 መዓልትን ዓባስ ኮይኑ ዝነበረ ካህን ዘካርያስ በታ ወዱ ዝተገረዘላ መዓልቲ ግና ልሳኑ ከፊቱ ተዛረበ ስለ ውዕለት ኣምላኽ ኣመስገነ መንፈስ ቅዱስ ኣብ ኣፉ ዘቐመጠሉ ኩሉ ድማ ተዛረበ ከመ ቀዲሙ ቅዱስ መልአክ ዝተዛረበ ከዓ ቀቅድሚ ጎይታና ኸደ መንገዲ ዝጸርግ ምዃኑ ተዛረበ ዕለተ ጥንሰቱ 26 መስከረም ክኸውን ከሉ ልደቱ ከዓ 30 ሰነ ዘመኑ ድማ ዝነበረ ናይ ኣቆጻጽራ 5500 ዓመት ኣብ ምውድኡ ዓመተ ምህረት ከይበጽሐ ቅድሚ 6 ወርሒ ዝነበረ ግዜ እዩ ከምቲ ወንጌላዊ ሉቃስ ኣብ ወንጌሉ ጽሒፍዎ ዘሎ ክሳዕታ ናይ ንስሓ ጥምቀት ዘጥምቐላን ነቲ ዝሓርዮን ዝመረጾን እግዚአብሔር ብዓውታ ዝሰብከላን ግዜ ኣብ በረኻ ይነብር ነበረ ንድሕሪት ምልስ እንተዳኢልና ግን እንሆ በቲ ዘመንቲ ንእስራኤል ካብ ዝገዝኡ ዝነበሩ ነገስታት ሓደ ዝኾነ ሄሮድስ ብዛዕባ ልደት ናይ ክርስቶስ ኣብ ዝሰምዓሉ ግዜ ንግስነተይ ክስዕረኒ እዩ ኢሉ ስለ ዝተሻቐለ መፍትሒ ሻቕሎትን ጭንቀቱን ነቲ ዝተወልደ ምቕታል ናይ መወዳእታ መፍትሒ ገይሩ ደምደመ እንተኾነ ንክርስቶስ ንበይኑ ፈሊኑ ምቕታሉ ኣዝዩ ስለ ዘሸገሮ ኣብቲ ዘመንቲ ህፃናት ዝነበሩ ደቂ ተባዕትዮ ኩሎም ንኽቕተሉ ትእዛዝ ኣመሓላለፈ ዮሃንስ እውን ንጎይታናን መድሓኒትናን ኢየሱስ ክርስቶስ 6 ወርሒ ቀዲምዎ ዝተወልደ ህፃን ነበረ ሄሮድስ ንጉስ ብዘውፅኦ ትእዛዝ መሰረት 144,000 ህፃናት ተቐትሉ መድሃኒ ዓለም ክርስቶስ ምስ ኣዲኡ ቅድስት ድንግል ማርያም ናብ ግብጽ ክስደድ ከሎ ካህን ዘካርያስ ከዓ ዮሃንስ ናብ ቤተ መቕደስ ወሰዶ በዚ ምኽንያት ካብ ቅትለት ተሓነ ናብ ቤተ መቕደስ መጽኦም ዋላ እኳ እንተደለይዎ ክረኽብዎ ኣይከኣሉን መልአክ እግዚአብሔር ምስ ኣዲኡ ኤልሳቤጥ ዊፋት ወይ ድማ ዚፋት ናብ ዝበሃል በረኻ ወሰዶም እቶም ወታደራት ነቲ ዝደለይዎ ህፃን ስለ ዘይረኸብዎ ንካህን ዘካርያስ ኣብ ማእኸል ቤተ መቕደስ ቀተልዎ ቅድስት ድንግል ማርያም ካብ ስደት ክሳዕ ዝተመለሰትሉ ግዜ ኤልሳቤጥ ንወዳ ካብ ጡባ እናጥበወት ትምገቦ ነበረት ድሕሪ ሞታ ከዓ ቶራት ትበሃል እንስሳ ኣብቲ ገዳም እናጥበወት ዕቤቶ ከምዚሉ ብንጽናን ብቅድስናን ን30 ዓመት ኣብቲ ገዳም ተቐመጠ ድሕሪ 30 ዓመቱ ግና ቃል ኣዋዲ ዘይሰብክ በገዳም ወይ ይብልጽዩ ኣፍኖቶ ለእግዚአብሔር ኢሉ ነቢይ ኢሳያስ ከም ዝተዛረበሉ ወአንተኒ ህፃን ነቢይ ልዑል ትሰመይ እስመት ሃውር ቅድመ እግዚአብሔር ከመትጽ ፍኖተ ተባሂሉ በአቦ ካህን ዘካርያስ ከም ዝተነግረሉ መንፈስ ቅዱስ ካብቲ ዝነበረው ቦታ አላዓኢሉ ነሱ እስመ ቀርበት መንግስተ ሰማያት ቀሪባ እያሞ ተነሱና በለ ምምሃር ጀመረ ከምቲ ትንቢት ዝተነግረሉ እቲ ቅዱስ መልአኹን ዝሰበኸሉን ብዙሓት ካብ መንገዲ ጸጋም ናብ የማን መለሶም ነቶም ዘይንሶም መሲሎም ዝመጽዎ ሰባት ክግስጾም ከሎ ነቶም ብንጹህ ልቢ ዝመጹ ከዓ ክገብርዎ ዘለዎም ኩሉና መሃረ ነታ መንገዲ ኣምላኽ ኣርኣዮም ከምዚሉ ከሎ ንሱን ጎይቱን ፈጣሪኡ ኣጠምቁ ተባሂሉ ልዕልኑ ክንገረሉ ንክርስቶስ ኣምላኽና ድማ ብኢድ እቲ ዝፈጠሮ ዮሃንስ ተጠምቁ ተባሂሉ ትሕትኑ ክንገረሉ ንዓና ድማ መምህረ ትሕትና ኮይኑ ትሕትና ከምህረና ስርዓትን ሚስጥርን ናይ ጥምቀት ድማ ክሰርዓልና ኣብ ማይ ዮርዳኖስ ኣጠምቆ በዚ ከዓ ክብሩን ልዕልኑ እንተመስከረሉ ንኣምላኽ ዘጥመቀ መጥምቀ መለኮት ተባሂሉ ተጸውዐ ቅዱስ ዮሐንስ ኣብ ማይ ዮርዳኖስ ናይ ስላሴ ሚስጥር ተገልጸሉ እግዚአብሔር ወልድ ብፍሉይ ኣካሉ ኣብ ዮርዳኖስ እግዚአብሔር ኣብ ደመና ሰማይ እግዚአብሔር መንፈስ ቅዱስ ድማ በኣምሳለ ርግቢ ኣብ ርእሱ ከዓልብ ረአየ ኣብ ቅድሚ ህዝቢ ጠጠው ኢሉውን ክርስቶስ ንዓና ኸድሕን
ንድሕነትና ዝመፀ ምዃኑ ብዓውታ መስከረ ነዋ በግኡ ለእግዚአብሔር ዘየኣትት ኃጢአት ዓለም ኃጢአት ዓለም ዘርሕቕ ገንሸል አምላኽ እናበለ መሃረ ስለ ናይ ክርስቶስ መንነት ብዙሕ ግዜ ነቶም ዝሓትዎን ዝስዕብዎን ዝነበሩ ነገሮምን አፍለጦምን በዚ መንገዲ እዚ ተዳልዮም ከዓ ብናይ ክርስቶስ አምላኽነት አመኑ ቅዱስ ዮሐንስ በመንፈስ ቅዱስ ተመልአ ንሰባት ከዓ በቲ ክኾንዎ ዘለዎም መንገዲ ዝግስፅን ዝምዕድን ነበረ ናይ ንስሓ ጥምቀትና ጥምቀ መንነቶም ሸፊኖም ዘይንሳቶም መሲሎም ዝመጽዎ ገለ ካብ ፈሪሳውያንን ሰዱቃውያንን ገጽ ንገጽ ገሲጽዎም እዩ ከምቲ ኩሉ ግዜ ኣብ ዝኸዶ ብመሪሕነት መንፈስ ቅዱስ ዝምህርን ዝግስፅን ዝነበረ ነቲ ኣብ ዘመኑ ነጊሱ ዝነበረ ንጉስ ሄሮድስ እውን ገሰጾም በር ኣይሓፈሮን ንጉስ ሄሮድስ ንሰበይቲ ፊልጶስ ሓው ንሄሮድያዳ ኣብሲቡዋ ስለ ዝነበረ ቅዱስ ዮሐንስ ኦ ሄሮድስ ይከውነከ ታውስብ ብእሲተእሁከ ፊልጶስ ንሰበይቲ ፊልጶስ ሓውካ ክተውስባ ኣይግባኣካን እዩ ኢሉ ብትሪ ተቃወሞ በዚ ከዓ እቲ ገዛኢ ንዮሐንስ ኣብ ቤት ማእሰርቲ ከም ዝኣቱ ገበሮ ከምዚ ኢሉ ከሎ ንጉስ ሄሮድስ በዓልቲ ልደቱ ዘኽብረሉ ዕለት በፂሑ ብብልዕን መስተን ክሕጎስ ድሕሪ መውዓሉ ኣብ መጨረሻ ጓል ፊልጶስ ሓው ኣብ ማእኸል ዕዱማት ኣጋይሽ ብሳዕስዒታ ስለ ዝሐጎሰቶ ንሱ ከዓ ክሳዕ ፍርቂ መንግስቱን እንትኾነ ክህባ ምዃኑ ቃል ኣተወላ እታ ጓል ናብ ኣዲኣ ናብ ሄሮድያዳ ኸይዳ እቲ ዝኾነ ኩሉ ኣዘንተወትላ ኣዲኣ ከዓ እምበኣር እቲ ዝቃወመኒ ዘሎ ዮሐንስ እዩ እሞ ርእሱ ኣብ ሒላብ ጌርካ ሃበኒ በልዮ ኢላ ንጓላ ኣፋነወታ ከም ቃል ኣዲኣ ኸይዳ ንንጉስ ነገረቶ ንሱ እውን ከም ቃሉ መሰረት ንልማኖ ሰሚዑ ርእሱ ዮሐንስ ቆሪጾም ክህብዎ ኣዘዘ ዮሐንስ ክሳዱ ብሰይፍ ተቆርጸ እወ እቲ ግደፍ ኣይትጋገ ንዓና መንገዲ እግዚአብሔር በቃሉ ተመራሕ ዝበለ ቅዱስ ዮሐንስ ርእሱ ብሰይፍ ከም ዝቁረጽ ተገብረ እንተኾነ ድንቂ መካር ዝኾነ አምላኽና ንርእሲ ዮሐንስ ክንፍ ጌራ ከም እትበረር ገበራ ናብ ሄሮድስ ከይዳ ከዓ ሰበይቲ ፊልጶስ ሓውካ ክተውስዋ ኣይግባኣካን እዩ ኢላ ኣብ ርእሱ ኮይና ተዛረበት ብድሕሪኡ በሪራ ኸደት ስግኡ ደቂ መዛሙርቱ ቀበርዎ ርእሱ ግና ን15 ዓመታት ወንጌል ምሂራ ድሕሪ 15 ዓመት ሚያዝያ 15 ዓረፈት ጸሎቱን ረድኤቱን ናይ ቅዱስ ዮሐንስ መጥምቀ መለኮት ምስ ኩላትና ህዝበ ክርስቲያን ይኹን ናይ እግዚአብሔር ምሕረት ናይ ቅድስት ድንግል ማርያም አማላድነት ናይ ኩሎም ቅዱሳን ጸሎትን ረድኤትን አይፈለየና ይትባረክ አምላከ አበዊነ አሜን